ጥራይ ምስዕዓም ምትንኻፍ ጥራሕ እምበር እቲ ቀንዲ ነገር ኣይገበርናን ይብሉ። ምስዕዓም ግን ናይ ጾታዊ ፍትወት ንምግባር መዳለዊ እዩ፣ ኣይኮነን ድዩ? ሎሚ ዝነግረኩም ሓደሽቲ ፍቑራት ዝገብርዎ ሸውዓተ ጌጋታት እዩ። ኣፍቃሪት ንምሓዝ ትዳለዉ ዘለኹም ወይ ድማ ሓድሽ ፍቕራዊ ርክብ ዝጀመርኩም ሰባት ተገዲስኩም ክትሰምዑኒ ይላበወኩም። ምኽንያቱ ሓዳር ዝፈርስ ብሰንኪ ሓዳር ዘይኮነ፣ ኣብቲ ናይ መጀመርያ ናይ ፍቕራዊ ርክብ ዝግበር ጌጋ ወይ ድማ ክግበር ዝነበሮ ስለ ዘይተገብረ እዩ። ጥዑይ ናይ ፍቕሪ ዝምድና፣ ጽቡቕ ሓዳር፣ ድልዱል ቤተሰብ ክህልዎ ዝደሊ ሰብ ብግዜኡ እዩ ዝዳሎ። እንቋዕ ናብዚ ቻነል ብደሓን መጻኹም እንዳበልኩ፣ ኣብዚ ቻነል ሓደሽቲ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍነወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቑዋ ኢኹም። ሰናይ ምክትታል። ሓደ ዕዉት ጎያያይ ኣብቲ ናይ ውድድር ጉያ ዝገብረሉ ሜዳ ኣይኮነን ዝለማመድ። ምናልባት ናይ ንግሆ ተለማሚዱ ምሸት ዝወዳደር ተዝኸውን እንታይ ዓይነት ጎያያይ ከም ዝኸውን ሓሲብኩምሉ ኣለኹም? ንሕና ንሪኦ እታ ውድድር ዝገብረላ መዓልቲ፣ ዝገበሮ ጻዕሪ ኣይንሪኦን ኢና። ንሕና ንሪኦ ነቲ ዓወት እዩ። ንሱ ግን ንነዊሕ ዓመታት ተለማሚዱ፣ ንነዊሕ እዋን ድቃስ ከይደቀሰ፣ ጎቦን ጎላጉልን ጎዩ፣ ብጣዕሚ ብዙሕ ተዳልዩ መጺኡ። በዚ እዩ ድማ ኣብታ ናይ መወዳእታ መዓልቲ ዓወት ዝረክብ። ናይ ፍቕሪ ዝምድናን ናይ ሓዳር ህይወትን ድማ ልክዕ ከምዚ እዩ። ኣብቲ ናይ ዕለት መርዓኹም ኣይኮንኩምን ክትዳለዉ ዘለኩም፣ ወይ ድማ ብዛዕባ ሓዳር ክትሓስቡ ዘለኩም። ኣብ ግዜ ፍቕራዊ ህይወት ዘይተሰርሐ መንነት፣ ዘይተሰርሐ ርክብ ኣብ ሓዳር ምስ በጻሕኩም ክሰርሕ ኣይክእልን እዩ። ኣብ መንነትኩም ተዘይሰራሕኩም ወይ ድማ ኣብቲ ርክብኩም በርቲዕኩም ተዘይሰራሕኩም ሓዳርኩም ክፈርስ ከሎ ክትርእይዎ ኢኹም። ሓዳር ብመርዓ ስለ ዝጸንዐ፣ ብፌርማ ስለ ዝተዓጸወ ንዓመታት ከይተፋታሕና ክንነብር ንኽእል ኢና ዝብል ውሕስነት የብሉን። ናይ ሓዳር ውሕስነት ነረጋግጸሉ ኣብ ግዜ ፍቕራዊ ርክብ ዝስራሕ ስራሕ እዩ። ሓዳር ንኽህልወካ ምምናይ ጽቡቕ እንድዩ፣ ሰናይ ኣተሓሳስባ እዩ ድማ። ካብኡ ዝበለጸ ሓይሊ ዘለዎ ግን ናብ ሓዳር ንኽትኣቱ ምድላው ምግባር እዩ። ሰብ ንገዛእ ርእሱ ብፍልጠት ከዳሉ ኣለዎ። ንሱ መወዳእትኡ ብጣዕሚ ጽቡቕ እዩ ዝኸውን። ናብ ሓዳር ከይተዳለኻ ምእታው ወይ ድማ ካባኻ ዘይሕሹ ሰባት ኣማኺርካ ናብ ሓዳር ምእታው ኣብ ዘይንፈልጦ ነገር፣ ኣብ ዘይንፈልጦ ሽግር ምእታው እዩ። ኣብ ዘይንፈልጦ ነገር ድማ ፍልጠት ምስ ዘይህልወና፣ ብድፍረት ወይ ብስምዒት ተሲእና ምውሳን ገዛእ ርእስና ናብ ምጉዳእ እዩ ዘብጽሐና። ሓዳር ተጠንቂቕና ክንዳለወሉ ዘለና እዩ። ሓንሳብ ምስ ንጋገ ብዙሕ ዝኽፈል ዋጋ ኣለዎ። ስለዚ ሎሚ ኣፍቃሪ ወይ ኣፍቃሪት ምሓዝ ትደልዩ ወይ ድማ ኣብ ሓድሽ ፍቕራዊ ዝምድና ዘለኹም ሰባት እዛ ቪድዮ ከተምልጠኩም የብላን። እትፈትውዎ ህይወት፣ እትሕጎስሉ ፍቕራዊ ህይወት፣ ትኾርዕሉ ሓዳር መታን ክህልወኩም ሕጂ እዩ ምድላው ዘለኩም። ቀዳማይ፣ ሓደሽቲ ፍቑራት ዝሰርሕዎ ጌጋ፣ መጀመርያ ከም ኣዕሩኽ ኣይረዳድኡን። ቅድሚ ፍቕሪ ምሕዝነት ኣየቐድሙን። እዚ ብጣዕሚ ኣድላዪ እዩ። መሓዛ ወይ ዓርኪ ማለት ከም ድላይካ ናይ ልብኻ ተዕልሎ ሰብ ማለት እዩ። ነጻ ኮይንካ ገዛእ ርእስኻ ትገልጸሉ፣ ዋላ ሓንቲ ትሓብኦ ነገር የለን። እዚ እሙን ዓርኪ ወይ መሓዛ ነቲ ናይ ሓዳር መጻምዲ ዝሓሰብካዮ ወይ ዝሓሰብክዮ ሰብ መጀመርያ መሓዛኺ ግበርዮ ወይ መሓዛኻ ግበራ። እቲ ቀንዲ ምኽንያት ምፍራስ ሓዳር ነንሕድሕድና ኣጸቢቕና ስለ ዘይንፋለጥ እዩ። መጀመርያ ኩሉ ግዜ ኣብ ፍቕራዊ ርክብ ከምቲ እቲ ሰብ ዝደለየና ዓይነት ሰብ ኢና ንኸውን፣ ወይ ድማ እቲ ዘፍቀርናዮ ሰብ ንፈትዎ ዓይነት ሰብ ኢና ንኸውን። ግዝያዊ መንነት ነርኢ፣ ነዕልሎ፣ ነገር መሪጽና ነዕልል፣ ኣርእስቲ መሪጽና ነዕልል፣ ክንኮኖ ዘለና ንኸውን። ኣብታ ሰዓት እቲኣ በይንና ንዘይምዃን፣ ነቲ ሰብ ከይንስእኖ መታን ንፈጥሮ መንነት ኣሎ። እዚ መንነት እዚ ምሳና ኣይነብርን እዩ። ኣብ ዝኾነ ግዜ ይስልችወና እሞ ሓቀኛ መንነትና ምስ መጸ ምግጫው ንጅምር። ካበይ ዘምጸቶ ጠባይ እዩ? ካብ መዓስ እያ ከምዚ ተለዊጣ ኢና ንብል። ሽዕኡ ምርዳእ ይኣብየና። ምኽንያቱ ዘፍቀርናዮ፣ ዝተፋለጥናዮ ብኻልእ መንነት እዩ። ምሕዝነት፣ ዕርክነት ካብ ፍቕራዊ ርክብ ወይ ሓዳር ብጣዕሚ ንኽትፋለጥ ዝበለጸ ሓይሊ ኣለዎ። እቲ ሓደ ነቲ ሓደ ይሕግዞ እዩ። ዕርክነት እቲ ሓደ ካብቲ ሓደ ፐርፌክሽን ዝጽበ ኣይኮነን። ከማን ምትሕግጋዝ፣ ምትሕብባር ብዓቢ ይኹን ብንእሽተይ ብሓንሳብ ንገብሮ ኢና። እዚ ሓግዘኒ፣ እቲ ክሕግዘካ ንበሃሃል ኢና። ምስጢር ምትሕልላው ኣሎ፣ ምክእኣል ኣሎ። ስለዚ መጀመርያ ፍቑራት ቅድሚ ምዃንኩም ወይ ድማ ፍቕሪ ፍቕሪ ዝብል መንገዲ ቅድሚ ምጅማርና ንምሕዝነት ቀዳምነት ክንህብ ኣለና። እዚ ሰብ እዚ ማዕረ ክንደይ ክሕግዘኒ ይኽእል? ክሳብ ክንደይ ዝኸውን ምሳይ ክኸይድ ይኽእል እዩ ኢልና ከም መሓዙት ኮይንና ግልፂ ኮይንና ገዛእ ርእስና ኮይንና ንውዕሎ ነገር እዩ። ገዛእ ርእስና ኮይንና ንሪኦ ሰብ ተዘይኮይኑ ብፍጹም ናብ ፍቕራዊ ዝምድና ምእታው ምውሳን የብልናን። ምሕዝነት ወይ ዕርክነት ዝኾነ ይኹን ኣካላዊ ምትንኻፍ ከይገበርኩም ግን ንነዊሕ እዋን ብሓንሳብ ትጸንሑሉን ብዙሕ ነገር ብሓንሳብ ትሕልፉሉ ነገር እዩ። ልክዕ ከምዚ ምዃን እዩ ዘለኩም። ከይተተናኸፍኩም ብዙሕ ግዜ ከተሕልፉ ትኽእሉ ዶ? ብሓጺሩ ብዛዕባ ፍትወት ከይሓሰብኩም 2-3 ሰዓት ክትጸንሑ ተዘይክኢልኩም ፍቑራት ወይ ድማ ናይ ሓዳር መጻምድቲ ክትኮኑ ትኽእሉን ኢኹም። ሓዳር ምትንኻፍ ወይ ጾታዊ ፍትወት ጥራይ ኣይኮነን። ብዙሕ ሓላፍነት ምስካም ኣለኩም፣ ምክእኣል ኣለኩም፣ ምርድዳእ ኣለኩም። ሓዳር ህይወት እዩ፣ ጾታዊ ፍትወት ጥራይ ኣይኮነን። ስለዚ ካብ ፍትወት ሓሊፉ ዘሎ ርክብ ወይ ሓያል ምትእስሳር ተዘይብልኩም ብፍጹም ናይ ሓዳር ተጻምድቲ ክትኮኑ ትኽእሉን ኢኹም። ካልኣይ ክትሰርሕዎ ዘይብልኩም ጌጋ ነቲ ፍቕራዊ ርክብ ግልጺ ዘይምግባር እዩ። ግልጺ ዘይኮነ ርክብ ፍቕራዊ ይኹን ምሕዝነት ስቕ ኢሉ እዩ። ኣካላዊ ፍትወት ኣብዚ ሕጂ እዋን ብፍላይ ኣብ ብዙሓት ሰባት ዝረአ እዩ። የፍቅረኪ እየ፣ የፍቅረካ እየ ገለ ኣይንበሃሃልን ኢና ምሽ? ግን ንራኸብ ኢና፣ ብሓንሳብ ንድቅስ ኢና። እዚ እንታይ ማለት እዩ? እዚ እኮ ንጾታዊ ፍትወት ከም ቢዝነስ ዝርእይዎ ሰባት ካብዞም ሰባት እዚኦም ኣይንፍለን ኣለና ማለት እዩ። ንፍትወት ጥራይ ንሓደ ሰብ ንረኽቦ እንተኾይንና እንታይ ዓይነት ሰባት ኢና? እንታይ ዓይነት መጻኢ ክህልወና? እንታይ ዓይነት ሓዳር ኢና ክንምስርት? እዚ ፈጺሙ ትኽክል ኣይኮነን። ገዛእ ርእስና ኣዋሪድና መሊስና ድማ ምስ ሓደ ገዛእ ርእሱ ዘየኽብር ሰብ ህይወት ሼር ንገብር ኣለና ማለት እዩ። እዚ ናይ ዝተሳዕሩ ሰባት ህይወት እዩ። ስለዚ ርክብና ግልጺ ክንገብሮ ይግባኣና። ክንራኸብ ከለና፣ ክንላለ ከለና ምስቲ ሰብ እንታይ እዩ ዕላማና? ምሕዝነት ድዩ? ፍቕራዊ ርክብ ድዩ? እንታይ እዩ መቕረቢና? እንታይ ዓይነት መልክዕ እዩ ዘለዎ እቲ ርክብና? እዚ ግልጺ ክንገብሮ ኣለና። ሓደ ሓደ ሰባት ድማ ጅምር ከብሉ ከለዉ ኣነ ንሓዳር እየ ዝደልየኪ፣ ኣነ ንቁም ነገር እየ ዝደልየኪ ይበሃሃሉ። ከምኡ ተኾይኑ ድማ እቲ ትምርዓውሉ ዕለት ምፍላጥ ኣለኩም። እምበር ስቕ ኢልካ ብሓንሳብ ድላይኩም እንዳገበርኩም ትርጉም ዘይብሉ ግዜኹም፣ ዕድሜኹም ከተቃጽሉ የብልኩምን። ሳልሳይ ክትገብርዎ ዘይብልኩም ጌጋ ድማ ኩሉ ግዜ ኣማኻሪ ይሃልኹም፣ ዝምህረኩም ይሃልኹም፣ ብዛዕባ ሓዳር ዝመኽረኩም ጥዑይ ዕዉት ሓዳር ዝመርሕ ሰብ፣ ክመክር ዝኽእል ሰብ ወይ ድማ ከምዚ ንመሃረሉ ዘለና ቪድዮታት ምስማዕ ኣለኩም። ብዙሓት ናይ ስነ ልቦና ሰብ ሞያ ናይ ሓዳር ኣማኸርቲ ኣለዉ። ግን መን ይምኸሩኒ ዝብል? ክንደይኖት ኢና ብዛዕባ ሓዳር ክንፈልጥ ንደሊ? ብዛዕባ ፍቕራዊ ርክብ ክንፈልጥ ንደሊ ኣለና ዶ? ብጣዕሚ ውሑዳት ኢና ንኸውን። ነዚ እዩ ድማ ብዙሕ ዝፈርስ ሓዳር ዘሎ። ሓዳር ምምስራት ዓቢ ዓወት ኣይኮነን። ነቲ ሓዳር ምምራሕ እዩ እቲ ዝዓበየ ዓወት። ቆልዑት ምክልኻል፣ ህይወት ምሕላው ዓቢ ሓላፍነት ኣለዎ። ሱቕ ኢልካ ብስምዒት ዝግበር ኣይኮነን። ስለዚ ዝኾነ ብዕኡ ዝሓለፈ ዕዉት ሰብ ዘማኽረና ክንመርጽ ይግብኣና እዩ። ንምከር ሰባት ክንከውን ኣለና። ቀሊል እዩ፣ እንታይ ጸገም ኣለዎ? ከም በዓል ክስቶ ዝነብርዎ ይነብር እንዳበልና እንመርሖ ህይወት ብጣዕሚ ሓጺር፣ ከምኡ ድማ ዘሕዝን ምዕራፍ እዩ ዝኸውን። ስለዚ ጥዑይ ሓዳር፣ ጥዑይ ህይወት፣ ጥዑይ ቤተሰብ ንኽህልወና ንደሊ እንተኾይንና፣ ዝምህረና፣ ዝመኽረና ሰብ ክህልወና ይግባእ። ኣብ ስራሕና ዕዉታት ኮይንና፣ እንኽበር ሰባት ኮይንና፣ ግን ከኣ ሓዳርና ዝፈረሰ፣ ደቅና መኻሪ ዝሰኣኑ፣ ንነብሮ ናይ ሓዳር ህይወት ሰላም ሓጎስ ዝኸልአና ክንከውን ንኽእል ኢና። ስለዚ ኣብ ካልእ ነገር ትምህርቲ፣ ስልጠና ንወስድ ኢና። ብዓቢኡ ኣብ ሓዳር ግን ዜሮ ፍልጠት፣ ዜሮ ልምዲ እዩ ዘለና። እዚ እቲ ጸገም፣ ፍልጠት የድልየና እዩ። ንማንም ነገር ከምቲ ተማሂርና ሰርቲፊኬት ንቕበሎ፣ ሓዳር ቅድሚ ምጅማርና፣ ኣፍቃሪ ቅድሚ ምሓዝና፣ ብዛዕባ ፍቕራዊ ዝምድና፣ ብዛዕባ ሓዳር፣ ብዛዕባ ናይ ወዲ ጓል ኣተሓሳስባ ፍልጠት የድልየና እዩ። ኣብ ሶሻል ሜድያ ብጣዕሚ ፍልጠት ዘካፍሉ ሰባት ኣለዉ። ብዙሕ ደሓን ዝኾኑ ጽሑፋት ኣለዉ። ንዕኦም ዳረኣና፣ ዳንበብና በብዕለቱ ገዛእ ርእስና ከነስተምህር ንኽእል ኢና። ራብዓይ ዓቢ ዝግበር ጌጋ፣ ቅድሚ ፍቕራዊ ርክብ፣ ቅድሚ ምፍታው፣ ቅድሚ ምፍላጥ፣ ቅድሚ ጥዑይ ምሕዝነት ንጾታዊ ፍትወት ምቕዳም እዩ። ፍትወት ምስ ዝቕድም ምትሕልላይ ኣይህሉን እዩ። ምክእኣል ኣይህሉን፣ ምክብባር ኣይህሉን። ምስቲ ሰብ ንመጻኢ ተስፋ ኣይንገብርን ኢና። እስከ ኩላትና ንሕሰቦ፣ ክንደይ ሰብ ብህይወትና ሓሊፎም ኣለዉ? ዘዝተላለናዮም ከምኡ ጥራይ ዝሓስቡ ተኾይኖም፣ እዚ ዘመልክተልና ብፍትወት ኣፍቃሪ ወይ ናይ ሓዳር መጻምዲ ክንረክብ ኣይንኽእልን ኢና። ጾታዊ ፍትወት ንፍቕራዊ ህይወት ንኸይዓቢ፣ ንኸይቅጽል ዝዓግት ነገር እዩ። ቀዳምነት ክስራዕ ዘለዎ ምክብባርን ምፍላጥን እዩ። ንመጻኢ ዘለና ራእይ፣ ኣብ ገዛእ ርእስና ዘሎ ምርድዳእ፣ ምትሕግጋዝ ብጣዕሚ ካብ ሰባት ክንፈልጦ ዝግብኣና ነገር ኣሎ። ግን ናብ ጾታዊ ርክብ ወይ ናብ ዓራት ንጎዪ ተኾይንና፣ ብድሕሪኡ ነቲ ሰብ ንፍለጦ ኣይንፍለጦ ብዙሕ ኣይህንጠይን እዩ። ቅድሚ ጽቡቕ ጌርኩም ምፍላጥኩም፣ ጾታዊ ርክብ ፈጺምኩም ዲኹም ምስ ትብሎም፣ ጥራይ ምስዕዓም ምትንኻፍ ጥራሕ እምበር፣ እቲ ቀንዲ ነገር ኣይገበርናን ይብሉ። ምስዕዓም ግን ናይ ጾታዊ ፍትወት ንምግባር መዳለዊ እዩ፣ ኣይኮነን ድዩ? ሓደ ካብ እንስሳታት ዝፈልየና ነገር እኮ እዚ እዩ። እንስሳታት ኣብ ዝኾነ ሰዓት ቦታ ርክብ ክገብሩ ይኽእሉ እዮም። ንሕና ግን ካብኦም ዝፈልየና ነገር ንምድላው ግዜ የድልየና እዩ። እዚ ደስ ዝብል ሮማንቲክ ነገር ንምግባር ደስ ዝብለና እዩ። እዚ ካብኣቶም ዝፈልየና ነገር እዩ። ስለዚ ምስዕዓም ምትንኻፍ ናይ ጾታዊ ፍትወት መዳለዊ እዩ። እምበኣር ርክብ ኣይገበርናን፣ ግን መዳለዊ ጌርና እዩ ዝበሃል። ስለዚ ናብ ጾታዊ ፍትወት ክትከዱ ተዘይደሊኹም፣ እዞም ምስዕዓም ምትንኻፍ ዝኣመሰሉ ነገራት ክትገብሩ የብልኩምን። ምኽንያቱ ባዕልኹም ናብ ፈተና እንዳኣተኹም ኣይንገብርን ኢና ክትብሉ ኣይትኽእሉን ኢኹም። ኣብ ነፍሲ ወከፍ ደቂቕ ወይ ሰከንድ ክፍጠር ዝከኣል ነገር እዩ። ሓምሻይ ዝግበር ጌጋ፣ ብዙሕ ገንዘብ ንኽህልወና ኤክስፔክት ምግባር እዩ። ቅድሚ ፍቕራዊ ርክብ ወይ ቅድሚ ሓዳር ማለት እዩ። እዚ ዓቢ ጌጋ እዩ። ሰብ በይኑ መታን ከይከውን ክልተ ክኾኑ ኣለዎም ተባሂሉ ፈጣሪ ጓልን ወድን ምግባሩ ብምኽንያት እዩ ምሽ? ንኽንረዳዳእ መታን ክንክእል፣ እቲ ሓደ ነቲ ሓደ መታን ክሕግዞ እዩ እምበር፣ ገንዘብ ጥራይ ታርጌት ንገብሮ ተኾይኑ፣ ጌጋ ዝኾነ ሰብ ከነእቱ ንኽእል ኢና። ብዙሓት ሰባት ንክስቶ ይፈትዎ እየ፣ ግን ከኣ ክስቶ ብጣዕሚ ሳክሰስፉል እዩ፣ ገንዘብ ኣለዎ፣ ጽቡቕ ኣታዊ ኣለዎ፣ ከም ድላየይ ከንብረኒ ይኽእል እዩ ዝብሉ ሓሳባት እዮም ዝቐርቡ። ገዛእ ርእሱን ቤተሰቡን ከመሓድር ምኽኣሉ ብጣዕሚ ጽቡቕ እዩ። ግን እዚ ጥራይ ድማ ንሓዳር ዝኾነኪ ወዲ ንምምራጽ ኳሊፊኬሽን ቀንዲ ነገር ኣይኮነን። ክልቴና ክንሰርሕ፣ ክልቴና ክንጽዕር፣ ክንተሓጋገዝ ዝግብኣና እምበር፣ ዝኾነ ዝተኾመረ ገንዘብ ክሳብ ዝህልወና ክንጽበ የብልናን። ሓደ ሓደ ግዜ ብጣዕሚ ጥዑያት ሰባት ዝፈልጡና፣ ዘኽብሩና፣ ዝፈትዉና ኣብ ጥቓና ከለዉ፣ ንሕና ግን ንሪኦ ነቲ ገንዘብ ዘለዎ ሰብ እዩ። እዚ ልክዕ ኣይኮነን። ገንዘብ ሓዳር ክምስርተልና ኣይክእልን እዩ። ዝርደኣና፣ ዝጠቕመና፣ ዝሕግዘና፣ ዝድግፈና፣ መጻኢኡ ዝፈልጥ ብርቱዕ ሰብ ኣብ ጎንና እንተሎ፣ ብሓባር ሰሪሕና ክንልወጥ ንኽእል ኢና። ሻድሻይ፣ ፍቑራት ዝገብርዎ ጌጋ፣ ከይተመርዓዉ ብሓንሳብ ምንባር ምጅማር። እዚ እቲ ዝዓበየ ጌጋ እዩ። ሓላፍነት ከይወሰድና፣ ክግበር ዘለዎ ነገር ከይገበርና፣ መንነትና ከይተፋለጥና፣ ንሓዳር ብቑዕ እዩ፣ ንሓዳር ብቕዕቲ እያ ዝብል ከየረጋገጽና፣ ብሓንሳብ ምንባር፣ ፍትወት፣ ኢንጆይ ምግባር፣ በዓልቲ ቤቱ ንኽትኮኒ፣ ናይ ደቁ ኣደ ንኽትኮኒ ኣኽቢሩ ከይሓተተኪ፣ ከመይ ገይሩ ሕጂ ብሓንሳብ ምስኡ እንዳነበርኪ ሓደ መዓልቲ ክሓተኪ እዩ ኢልኪ ትጽበዪ? መጀመርያ በዓልቲ ቤቱ ኩኒ። ነቲ ዝሓተተኪ ወዲ ቀዳምነት ክገብሮ ዘለዎ ነገር ነጊርኪ ናብ ሓዳር ቤትኩም ክትኣትዊ ይግብኣኪ። ተዘይኮነ እቲ ቀዳማይ ንድሕሪት ተወሲድክዮ፣ እዚ ትኽክል ኣይኮነን። ብዙሕ ግዜ ንፍትሕ ወይ ንምፍልላይ ኣብ ቀረባ ዝኾኑ ሰባት ከይተመርዓዉ ብሓንሳብ ዝነብሩ ሰባት እዮም። እንተተፋቲና እንታይ ጸገም ኣለዎ? መርዓ፣ ቃል ኪዳን፣ ቀስ ኢልና ንገብሮ ኢሎም ከም ምኽንያት ዘቕርቡ ብዙሓት ሰባት ኣለዉ። እዚ እቲ ቀዳማይ ክኸውን ዘለዎ ዳሕራይ ምግባር እዩ። በዚ ምኽንያት ድማ ምሉእ ሓላፍነት ኣይንወስድን። ሻብዓይ ዝግበር ጌጋ ኣቐዲምና ብዛዕባ ሓዳር ዘይምምሃር እዩ። ብዙሓት ሰባት ናይ ነዊሕ ዓመት ፍቑራት ኮይኖም ግን ከኣ ልክዕ ሓዳር ምስ ዝምስርቱ ሓላፍነት ምስካም ኣይክእሉን። ምኽንያቱ ሓዳር ዘድልዮ ነገር ኣይፈልጡን እዮም። ምፍታው እንተሎ እኹል፣ ገንዘብ እንተሎ በቃ እኹል፣ ብሓንሳብ ንነብር፣ ቆልዑት ንወልድ፣ ቀሊል ይገብርዎ፣ ግን ቀሊል ኣይኮነን። ስለዚ መጀመርያ ምድላው ይግብኣና። ኣወዳት መጀመርያ ብዛዕባ መንነት ደቂ ኣንስትዮ ክትፈልጡ፣ ኣዋልድ ብዛዕባ ጠባያት ደቂ ተባዕትዮ ክትፈልጣ ኣለክን። እዚ ምድላው እዩ። ኣቐዲምኩም ተዘይገበርኩሞ፣ ገዛእ ርእስኹም ብፍልጠት ተዘየዕቢኹም፣ ንእትፈትውዎ ሰብ ግን ከኣ ንኽትርድእዎ የጸግመኩም። ንፋቶ ኢና፣ ግን ብሓንሳብ ክንነብር ኣይከኣልናን ኢሎም ብዙሓት ሰባት ናብ ፍትሕ ዝበጽሑ ኣለዉ። ምፍታው ንብሓንሳብ ምንባር ውሕስነት የብሉን። ፍልጠት የድልየና እዩ። ምስቲ ሰብ ብሓባር ከመይ ክንነብር ንኽእል፣ ሓላፍነት ከመይ ክንስከም ንኽእል፣ ናይ ስርሐይ፣ ናይ ቤተሰበይ፣ ናይ ደቀይ፣ ናይ ሰብኣየይ ሰበይተይ ህይወት ከመይ ገይረ እየ ማኔጅ ዝገብሮ? በይነይ ኮይነ ኣብ ዝደለኽዎ እዋን ዳበላዕኩ ዳሰተኹ ክነብር እኽእል እየ። ኣብ ሓዳር ግን ንበዓል ቤተይ፣ ንሰበይተይ ቀዳምነት ምሃብ፣ ሰላም ዘለዎ ህይወት ምድላው፣ ፍቕሪ ምሃብ፣ ሓላፍነት ምስካም፣ እዚ ኩሉ ዓቢ ስራሕ እዩ ዝሓትት። ስለዚ ገዛእ ርእስና ከየዳለና ንኣትዎ ህይወት ኣይኮነን።